ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ከተማ ኣቑርደት ንክልተ ኣዋርሕ መመላእታ ክካየድ ዝቐነየ ውድድራት ኩዕሶ እግሪ ካልኣይ ዲቪዥን ብውዕዉዕ መንፈስ ከም ዝተዛዘመ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ናይ መዛዘሚ ጸወታ ኣመሓዳሪ ከተማ ኣቑርደት ኣቶ ኢሳቕ ጥዑም፣ ሓላፊ ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕን ሓላፊ ምክትታል ፈደሬሽናት ዞባ ጋሽ ባርካ መንእሰይ ዑስማን ኣቡበከርን ካልኦት ዕዱማት ኣጋይሽን ኣፍቀርቲ ስፖርት ናይታ ከተማ ተረኺቦም ነይሮም። ኣብቲ ኣጋጣሚ ናይ ፍጻመ ጸወታ ዘካየዳ ጋንታታት ከኣ ኣልሸባብን ኣልነስርን ኮይነን፣ ኣልሸባብ 3 ብ2 ብምዕዋት ሻምፕዮን ኮይና። በዚ መሰረት ከኣ እታ ጋንታ ሻምፕዮን ብምዃና ዋንጫን 2500 ናቕፋን ክሽለም እንከላ፣ ኣልነስር ተሸላሚት 2000 ናቕፋን ኩዕሶን፣ ሳልሰይቲ ኣልሂላል 1500 ናቕፋን ኩዕሶን ተሸሊማ። ብዘይካዚ ኣብቲ ኣጋጣሚ እውን ውድድራት ኣትሌቲክስ ተኻይዱ ነይሩ። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ብርሃነ ተኽላይ፣ ካልኣይ ኢሳቕ ባብከር፣ ሳልሳይ ጀማል ዑስማን ክወጹ ከለዉ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ፊዮሪ ገብሩ፣ ካልኣይቲ ዘቢብ ሃብተ፣ ሳልሰይቲ ኣልማዝ ዓንደሚካኤል ብምዃን ንውድድረን ዛዚመን። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ መድሃኔ ጎይትኦም፣ ካልኣይ ዑስማን ጅምዕ፣ ሳልሳይ ኣልኣሚን መሓመድ ኣልኣሚን። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ኣብርሃም መሓሪ፣ ካልኣይ ኣልኣሚን መሓመድ ኣልኣሚን፣ ሳልሳይ ዑመር ሮመዳን ብምዃን ተሸሊሞም። ኣብ ናይ 300 ሜትሮ ደቂ ኣንስትዮ ቀዳመይቲ ምስጋና ስዒድ፣ ካልኣይቲ ሮዚና ድገ፣ ሳልሰይቲ ሳዕድያ ሱሌማን። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ዓብዱራሕማን ዑመር፣ ካልኣይ መንተሰር ኣሕመድ፣ ሳልሳይ መሓመድ ኣድም መሓመድ። ኣብ ናይ 100 ሜትሮ ደቂ ተባዕትዮ ከኣ ቀዳማይ ሓበን ያዕቆብ፣ ካልኣይ ያዕቆብ ዑስማን፣ ሳልሳይ ዓብዱ ኢብራሂም ብምዃን ንውድድሮም ብምዝዛም ዝተዳለወሎም ሽልማት ተቐቢሎም። ኣብቲ ኣጋጣሚ ስፖርተኛታት ከተማ ኣቑርደት ነቲ ስፖርታዊ ንጥፈታት ናይ ከተምኦም ንምዕዋት ኣበርክቶ ንዝገብር ዘሎ ነባሪ ንግስነት ስዑዲ ዓረብ ዝኾነ ኣብነታዊ ዜጋ ኣቶ ኣሕመድ መሓመድ ባቨረጅ ህያብ ኣበርኪቶምሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።